ሰላምን ጥዕናን ንዓኹም ይኹን ክቡራት ተኸታተልትና። ጽባሕ ኣብ ኣስመራ ንእትካየድ ውድድር ማራቶን ከምኡ እውን ኣብ ስዊዘርላንድ ንእትካየድ ዙር ስዊዝ ዝድህስስን ክዕወቱ ትጽቢት ዝግበረሎም ተቐዳደምቲ ዝፍትሽ ትሕዝቶ ሒዝና መጺና ኣለና። ሰናይ ምክትታል። ሰንበት ኣብ ሰዓታት ቅድሚ ቀትሪ ኣስመራ ማራቶን ክካየድ ምዃኑ ብማዕከናት ዜና ሃገርና ተቓሊሑ እዩ። ሓያል ተወዳዳርነት ክረኣየላ ትጽቢት ተገይርላ ዘሎ ውድድር ማራቶን ደቂ ተባዕትዮ ካብ ኩሎም ተሳተፍቲ ኣትሌታት እቲ ዝቐልጠፈ ሰዓት ዘለዎ ኢትዮጵያዊ ኣትሌት በዛዘው ኣስመረ እዩ። እዚ ኣትሌት 2 ሰዓትን 4 ደቂቕን 57 ካልኢትን ናይ ውልቁ ዝበለጸ ሰዓት እዩ ዝውንን። ኢትዮጵያዊ ኣትሌት በዛዘው ንሰዓት ኣብ 2022 ኣብ ኣምስተርዳም ማራቶን ተሸላሚ ነሓስ መዳልያ ኣብ ዝኾነሉ ሃሪሞ ነይሩ። እዚ ኣብ ሮተርዳም ማራቶን እውን 2 ሰዓትን 7 ደቂቕን 58 ካልኢትን ሃሪሙ ዝነበረ ኣትሌት ዝሓለፈ ዓመት ኣብ ሃዋሳ ኢትዮጵያ ኣብ ተኻየደ ናይ ፍርቂ ማራቶን ውድድር ብ1 ሰዓትን 1 ደቂቕን 53 ካልኢትን ተሸላሚ ወርቂ መዳልያ ብምዃን ኣብዚ እዋን ምስ ወዲ ሃገሩ ኣትሌት ደበለ በዳለ ተሰንዮ ኣብ ኣስመራ ማራቶን ክወዳደር መጺኡ ዘሎ። ኣትሌት ደበለ እውን እንተኾነ ዝሓለፈ ዓመት ኣብ ማራቶን ቤልግሬድ ነሓስ መዳልያ ክዓትር ክኢሉ ነይሩ እዩ። ብዘይካ እዚ ኣትሌት ኣብ 2017 ኣብ ታይዋን ማራቶን ወርቂ፣ ኣብ 2019 ከኣ ኣብ ፖርቶ ማራቶን ነሓስ መዳልያ ወሲዱ እዩ። ስለዚ እዞም ክልተ ኢትዮጵያውያን ኣትሌታት ኣብዚ ውድድር ቀለልቲ ኮይኖም ከም ዘይቀርቡ እዩ ዝግመት። ድሕሪ ኢትዮጵያዊ ኣትሌት በዘዘው ኣስመረ ዝቐልጠፈ ግዜ ሒዙ ዘሎ ኤርትራዊ ኣትሌት ዮሃንስ ገብረ ገርግሽ እዩ። እዚ ማልያ ሃገራዊት ጋንታ ኤርትራ ወድዩ ኣብ ዝተፈላለዩ ኣህጉራዊ ውድድራት ተሳተፈ ኣትሌት ኣብ ኤርትራ ናይ ማራቶን ዓወት ኣመዝጊቡ ዝፈልጥ ብምዃኑ የእጋሩ ምስ ጎደናታት ኣስመራ ጽቡቕ ሌላየን ዘለወን። ኣትሌት ዮሃንስ ሎሚ ዓመት ኣብ ወደባዊት ከተማ ባጽዕ ኣብ ተኻየደ ናይ ምብራቕ ኣፍሪቃ ውድድር ፍርቂ ማራቶን እውን ዘውዲ ሻምፒዮን ደፍአ ኣትሌት እዩ። ብዘይካዚ ኣብቲ ሓደ ካብ ሜጀር ማራቶናት ዓለም ዝኾነ በርሊን ማራቶን ክልተ እዋን ምስ ቀዳሞት 10 ኣትሌታት ክውድእ በቒዑ እዩ። ንሱ ኣብ 2019 ሻድሻይ ደረጃ ክሕዝ እንከሎ ኣብ 2016 ከኣ ሻምናይ ደረጃ ወጺኡ ነይሩ እዩ። ኣትሌት ዮሃንስ ኣብ 2021 ኣብ ኢጣልያ ሰይና ኣብ ዝነበረ ናይ ማራቶን ውድድር 2 ሰዓት 6 ደቂቕን 28 ካልኢት ናይ ውልቁ ዝበለጸ ሰዓት እዩ ሃሪሙ። ኣብዚ ናይ ጽባሕ ውድድር ካልኣይ ዝቐልጠፈ ሰዓት ዘለዎ ኣትሌት ኮይኑ ኣብ መስርዕ ክርከብ። ካልእ ንዓወት ድሉው ከም ዘሎ ዝግለጽ ኤርትራዊ ኦሎምፒካዊ ኣትሌት ዑቕባይ ጸጋይ እዩ። እዚ ምኩር ኣትሌት ኣብ 2019 ኣብ ሰቪያ ኣብ ተኻየደ ውድድር ን42 ኪሎ ሜተር ብ2 ሰዓት 6 ደቂቕን 46 ካልኢትን ብምምዝጋብ ንግዚኡ ሃገራዊ ክብረ ወሰን ማራቶን ጨቢጡ ነይሩ። ኦሎምፒካዊ ኣትሌት ዑቕባይ ጸጋይ ዝሓለፈ ዓመት ኣብ ኣይንድሆቨን ማራቶን ኣብ ዝጎየዮ ብ2 ሰዓት 9 ደቂቕን 15 ካልኢትን ሓምሻይ ደረጃ ሒዙ ውድድሩ ክዛዝም ክኢሉ ነይሩ እዩ። እዚ ኣትሌት ኣብ 2019 ኣብ ሃገራዊ ውድድር ፍርቂ ማራቶን ተሸላሚ ነሓስ መዳልያ ኮይኑ ምንባሩ ይዝከር። ኣትሌት ሄኖክ ተስፋይ ሓደ ካብቶም ተጠቀስቲ ኣትሌታት እዛ መዓልቲ ኮይኑ ኣብ 2022 ኣብ ዝተፈላለዩ ርሕቀት ብሉጽ ውጽኢት ብምምዝጋብ ዝደመቐላ ዓመት እዩ ኣሕሊፉ። እዚ ካብ ቅድም ብሽክለታ ናብ ኣትሌቲክስ ዝሰገረ ኣትሌት ኣብ 2022 ኣብ ጉልዒ ኣብ ተኻየደ ናይ ጎቦን ኣብ ኣስመራ ኣብ ተኻየደ ናይ 21 ኪሎ ሜተር ኣህጉራዊ ውድድር ዘውዲ ሻምፒዮን ክደፍእ ከም ዝኸኣለ ዝፍለጥ ኮይኑ ክልተ ግዜ ከኣ ኣብ ናይ ማራቶን ናይ ውልቂ ግዜኡ ከመሓይሽ በቒዑ እዩ። ኣትሌት ሄኖክ ኣብ ማራቶን ኮፐንሃገን ኣብ ማራቶን ስሎቫክያ ተሸላሚ ብሩር መዳልያ ብምዃን ናይ ውልቁ ዝበለጸ ግዜ ሰዓት ሰኒዱ እዩ። ኣብዚ ዓመት እውን ኣብ ወርሒ ሚያዝያ ኣብ ሃምቦርግ ማራቶን 2 ሰዓት 10 ደቂቕን 21 ካልኢትን ብምምዝጋብ መበል 12 ደረጃ ሒዙ ውድድሩ ዛዚሙ እዩ። ኦሎምፒካዊ ኣትሌት ንጉሰ ኣምለሶም ኣብዚ ልዑል ቅልስ ክረኣየሉ ዝግመት ውድድር ተወዳደርቲ ኮይኖም ካብ ዝቐርቡ ኣትሌታት ሓደ እዩ። እዚ ምኩር ኣትሌት ብዘይካ ኣብ ማራቶን ኣብ 10,000 ሜትሮ ኣብ ውድድር ፍርቂ ማራቶን እውን ጽቡቕ ስም ዘለዎ ኣትሌት እዩ። ኣብ 2014 ኣብ ሞሮኮ ኣብ ውድድር 10,000 ሜትሮ ሻምፒዮን ኣትሌቲክስ ኣፍሪቃ ወርቂ መዳልያ፣ ኣብ ኮንቲኔንታል ካፕ ከኣ ኣብ 5,000 ሜትሮ ነሓስ መዳልያ ናብ ሃገሩ ዘምጸ ኦሎምፒካዊ ኣትሌት ንጉሰ ሎሚ ዓመት ኣብ ማራቶን ዳጉ 2 ሰዓትን 10 ደቂቕን 30 ካልኢትን ግዜ መዝጊቡ እዩ። 2021 ኣብ ማላጋ ማራቶን ብ2 ሰዓት 8 ደቂቕን 23 ካልኢትን ናይ ውልቁ ዝበለጸ ግዜ ክስንድን ተሸላሚ ብሩር መዳልያን ክኸውን ክኢሉ እዩ። ሓደ ካብቶም ን21 ኪሎ ሜተር ብትሕቲ 1 ሰዓት ዝወድእዎ ውሑዳት ኤርትራውያን ኣትሌታት ብምዃኑ ከኣ ደናጉ ኣቕሊልካ ዝረኣያ ኣይኮናን። ኣብ ዝተፈላለዩ ናይ ጎቦ ውድድራት ብዘመዝገቦም ውጽኢት ብደረጃ ዓለም ኣብ ቅድሚት ዝስራዕ ኣትሌት ፔትሮ ማሞ ንኣስመራ ማራቶን ጽቡቕ ምድላዋት ገይሮም ካብ ዘለዉ ኣትሌታት ሓደ ምዃኑ ይግለጽ። እዚ ኣትሌት ኣብ ወርሒ ጉንቦት ናይዚ ዓመት ኣብ ማራቶን ጀኔቭ ብ2 ሰዓት 10 ደቂቕን 22 ካልኢት ናይ ውልቁ ዝበለጸ ሰዓት እንክስንድ ተሸላሚ ብሩር መዳልያ እውን ኮይኑ ነይሩ እዩ። ዝሓለፈ ዓመት እውን ኣብ ሳኦ ፓውሎ ብራዚል ራብዓይ ደረጃ ብምሓዝ ንስክላ ካብ ፖድየም ኣምሊጡ እዩ። ኣብ ዝተፈላለዩ ኣህጉራዊ ውድድራት ዝተሳተፉ ምኩር ኣትሌት ከም ምዃኑ መጠን ከኣ ፍሉይ ታሪክ ክሰርሕ ተኽእሎ ኣሎ። ኣብ ታሪክ ኣትሌቲክስ ሃገርና ብዓቢ ክብሪ ካብ ዝጽውዑ ኣትሌታት ሓደ ዝኾነ ኦሎምፒካዊ ኣትሌት ተኽለማርያም መድሕን ኣብ ጎደናታት ኣስመራ ክረአ ምዃኑ እውን ካልእ ባህታ ዝፈጥር ኣርእስቲ እዩ። ኦሎምፒካዊ ኣትሌት ተኽለማርያም መድሕን ኣብ 2010 ከምኡ እውን ኣብ 2013 ንኤርትራ ኣብ ሻምፒዮን ጉያ መሮር ዓለም ምስ ዓበይቲ ኣትሌታት ገጢሙ ነሓስ መዳልያ ዘግዘመ ኣትሌት እዩ። ኣብ ለንደን ኣብ ተኻየደ ውድድር ኦሎምፒክ 2012 ከኣ ኣብ 10,000 ሜትሮ ምስ ቀዳሞት ሸሞንተ ኣትሌታት ኮይኑ ብምውዳኡ ሽሙን ሽም ሃገሩን ኣጸዊዑ እዩ። ኣብ ዝተፈላለዩ ርሕቀት ዘለዎ ሃብታም ተመክሮ ድማ ኣብዚ ናይ ሎሚ ውድድር ተጠማጢ ዘይገብሮ ኣይኮነን። ጽቡቕ ዕድል ንኤርትራውያን ተቐዳደምቲ። ከም መዳለዊት ንዙር ፈረንሳ እትኸውን ኣብ ስዊዘርላንድ እትካየድ ዙር ስዊዝ ሰንበት 11 ሰነ ብናይ ቀዳማይ መድረኽ ዕማማ ክትፍልም እያ። ካብ 11 ክሳብ 18 ሰነ ንሸሞንተ መድረኻት እትካየድ ዙር ስዊዝ ሎሚ ዓመት መበል 86 ግዜኣ እንክትሰላሰል መበል 24 ውድድር UCI ወርልድ ቱር 2023 እውን እያ። ብሓፈሻ ኣብዚ ናይ ሎሚ ውድድር 18 ናይ UCI ጋንታት፣ ሓሙሽተ ናይ UCI ፕሮ ጋንታት ክሳተፋ ምዃኖም እውን ተፈሊጡ ኣሎ። ብዘይካዚ ብጫ ማልያ ንሓፈሻዊ ግዜ ተዓወቲ ተቐዳዳማይ እንክትወሃብ፣ ጸላም ማልያ ብነጥቢ ጸብለል ንዝበለ፣ ቀያሕ ንኣንበሳ ዓቐብ ዝኾነ፣ ጻዕዳ ንመንእሰይ ተቐዳዳማይ ከምኡውን ብጋንታ ንዝተዓወቱ ተዳለወ ማልያታት ኣለዋ። ንገለ ተቐዳደምቲ ብዓባያ እዛ ሸሞንተ መድረኻት ዘለዋ ውድድር ዓባይ ዕላማ ክትከውን ከም ትኽእልን ክዕወቱላ ከም ዝሰርሑን ክግለጽ እንከሎ፣ ብኣግኡ ድማ ክዕወቱ ዝኽእሉ ተቐዳደምቲ ብተፈላለያ ማዕከናት ዜና ክግመቱ ይረኣዩ ኣለዉ። መብዛሕትአን መርበባት ሓበሬታ ንናይ GC ውድድር ማለት ብጫ ማልያ ክዕወቱ ይኽእሉ ኢለን ኣብ ዝጠቐስኦም ተቐዳደምቲ ንቤልጂማዊ ሻምፒዮን ዓለም ሬምኮ ኤቨኖፖል ብቐዳምነት ኣብ ዝርዝር ክሰርዕኦ ተራእየን። ወዲ 23 ዓመት ሬምኮ ኤቨኖፖል ኣብ ምጅማር እዛ ወቕቲ ዙር ስዊዝ ኣብ ዕላምኡ ወይ መደቡ ከም ዘይነበረት እንተኾነ ኣብ ጂሮ ኢታልያ ብሰንኪ ኮሮና ቫይረስ ምእላዩ ነዛ ናይ ስዊዘርላንድ ውድድር ከም መምለሲት ብቕዓቱ እዩ መሪጽዋ ምህላው ዝግለጽ። ብሰሪ ኮሮና ቫይረስ ካብ ጂሮ ኢጣልያ ጥራይ ምውጽኡ ከይኣኽሎ ኣብ ቱር ዲ ፍራንስ እውን ከም ዘይሳተፍ ተገሊጹ ዘሎ ሬምኮ ምሉእ ብምሉእ ናብ ጥዕንኡ ክምለስ ስለ ዘለዎ እዩ ኣብቲ ዝዓበየ ቅድም ብሽክለታ ዝኾነ ውድድር ከም ዘይሳተፍ ኣካየድቲ ክለቡ ድሕሪ እቲ ናይ ውልቂ ናይ ግዜ ውድድር ዝተዓወተሉ ጂሮ ኢጣልያ ኣፍሊጦም ነይሮም። እዚ ብሉጽ ተቐዳዳማይ ኣብታ ታሽዐይቲ መድረኽ ዝነበረት ናይ ክሮኖሜተር ውድድር ድሕሪ ምዕዋቱ ደጊሙ ከም ዘይተወዳደረ ዝፍለጥ ኮይኑ፣ ነቲ ኢጣልያ ውድድር መሪሕዎ እንከሎ ሰሪ እቲ ቫይረስ ምውጻኡ ሕማቕ ዕድል ይጓኒፍዎ። ነዛ ናይ ሸሞንተ መድረኻት ውድድር ብምዕዋት ከኣ ብመጠኑ ክደዓዓስ ይኽእል እዩ፣ እንተኾነ ኣይከምቲ ናይ ግራንድ ቱር ዓወት። ኣብዚ ውድድር ንምስታፍ ነዊሕ ሰዓታት ልምድ ገይሩ ተመሊሱ ምህላው ዝግለጽ ሬምኮ፣ ብፍላይ ኣብተን ቀዳመይትን ሻምነይትን መድረኽ ተሰሪዐን ዘለዋ ክልተ ናይ ክሮኖሜተር ውድድር ክዕወት ልዑል ግምት ተዋሂቡ ኣሎ። ኢቨኖፖል ኣብ ጂሮ ኢጣልያ ኣብ ተሳተፈለን ክልተ ናይ ክሮኖሜተር ውድድር ከም ተዓወተ ዝፍለጥ ኮይኑ፣ ኣብ ሻምፒዮን ዓለም 2022 እውን ንቶቢያስ ፎዝን ስቴፋን ኩንን ተኸቲሉ ሳልሳይ ኣትዩ ምንባሩ ዝዝከር እዩ። በዚ ድማ ኣብዚ መዳይ ሓያል ብቕዓት ሒዙ ምህላው እዩ ኣእሚኑ ዘሎ። ብዓቢኡ ኸኣ ዝሓለፈ ዓመት ኣብዚ ውድድር ኣብ ሻምናይት መድረኽ ተሰሪዓ ነበረት እንኮ ናይ ክሮኖሜተር ውድድር ተዓዊትላ ነይሩ እዩ። ኣብ ናይ GC ግና መበል 11 ኮይኑ እዩ ዛዚሙ። በዚ ኮይኑ በቲ ግና ሓደ ካብቶም ክዕወቱ ወይ ከኣ ፋቮራይት ተቓደምቲ ተባሂሉ ኣብ ቅድሚት ተጠቒሱ ኣሎ። ብፍላይ ናብ ንቡር ብቕዓቱ ተመሊሱ እንተሃልዩ። ዎት ቮን ኣርት ጀምቦ ቪዝማ ኣብዛ ውድድር ንፈለማ ግዜ ከም ዝሳተፍ ዝግለጽ ዘሎ ወዲ ሃገሩ ሬምኮ ኤቨኖፐል ዝኾነ ዎት ቮን ኣርት ካብቶም ሕጹያት ኮይኑ ኢና ንረኽቦም። 9 ሚያዝያ ኣብ ፈረንሳ ኣብ ናይ ሓደ መዓልቲ ውድድር ሳልሳይ ደረጃ ድሕሪ ምሓዙ ኣብ ዝኾነ ውድድር ዘይተሳተፈ ዋት ቮን ኣርት በዛ ውድድር ኣቢሉ ኣብ ቱር ዲ ፍራንስ ዝሳተፍ ብምዃኑ ብቕዓቱ ክፍትሽን ዓቕሚ መዋድርቱ ክርእን ክኽእል እዩ። ቶማስ ፒድኮክ ኢኒዮስ ግራንደርስ ንኻልኣይ ግዜኡ ኣብ ዙር ፈረንሳ ንምውዳር ተዳልዩ ዘሎ ብሪጣንያዊ ቶማስ ፒድኮክ ስዒብካ እትጠቕሶ ኮኸብ ተቐዳዳማይ ምዃኑ ይሕበር። ፒድኮክ ዝሓለፈ ዓመት ኣብ ተመሳሳሊ ውድድር መሪሕ ተራ እንከለዎ ብሰንኪ ኮሮና ቫይረስ ተሰናኺሉ ነይሩ እዩ። ሎሚ ዓመት ግና ናይ ምዕዋት ድሌቱ ገሊጹ ዘሎ እዚ ወዲ 23 ዓመት ተቐዳዳማይ ኣብ ናይ GC ውድድር ተጠማቲ ኮይኑ ንረኽቦ። ፔተር ሳጋን ቶታል ኢነርጂስ። እዚ ህቡብ ስሎቫኪያዊ ተቐዳማይ ዋላ እኳ ኣብ ዝሓለፉ ዓመታት ብቕዓቱ ክጎድል እንተተራእየ፣ ኣብ ዝርዝር ኣስማት እዚ ውድድር ግና ዓቢ ሸፈነ ክወሃቦ ናይ ግድን ምዃኑ ይግለጽ። ሰለስተ ግዜ ሻምፒዮን ዓለም ዝኾነ ሳጋን ብፍላይ ኣብ ዙር ስዊስ ካብ 2011 ክሳብ 2022 18 ግዜ ዝበጽሕ ናይ መድረኽ ዓወት ብምስናድ ክብረ ወሰን ሒዙ ይርከብ። ድሕሪ ምውዳእ እዚ ዓመት ካብ ኮረሻ ብሽክለቶ ከም ዝወርድን ጥሮታ ከም ዝወጽእን ዝገለጸ እዚ ብሉጽ ናይ ቅጽበታዊ ውድድር ተቐዳማይ፣ ምስዞም ብ10 ዓመታት ዝዓበዮም ሓደሽቲ ወለዶ ተቓደምቲ ክቆራቆስ ድማ ትጽቢት ይግበረሉ። ቢንያም ግርማይ ኢንተርማርቼ ዋንቲ ጎበርት። ኣብ ወርሒ ሚያዝያ ኣብ ዙር ፍላንደርስ ድሕሪ ዘጋጠሞ ሓደጋ መውደቕቲ ደጊሙ ኣብዛ ወርሒ ናብ ኮረሻ ብሽክለታ ተመሊሱ ዘሎ ኤርትራዊ ቢንያም ግርማይ ኣብ ብራስለስ ሳይክሊንግ ክላሲክ ናይ ሓደ መዓልቲ ውድድር ተሳቲፉ ኣተባባዒ ውጽኢት ምምዝጋቡ ዝዝከር እዩ። ግዜ ከይከሰረ ራብዓይ ደረጃ ብምእታዉ። ቢንያም ዝሓለፈ ዓመት ኣብ ገንት ቨቨልገም፣ ጂሮ ኢጣልያን ላ ኮሚንስታ ቫሌንሽያን ድሕሪ ብሉጽ ብቕዓት ምንጽብራቑ ብቕልጡፍ እዩ ካብቶም ልዑል ግምት ዝግበረሎምን ትጽቢት ዝሓድሮምን ተቓደምቲ ክኸውን ክኢሉ ዘሎ። ኣብዛ ንመብዛሕትኦም ተቓደምቲ ንዙር ፈረንሳ ከም መዳለዊት እትኾኖም ውድድር ከኣ ሓደ ካብቶም ተጠቀስቲ ፋቮራይት ራይደርስ ኮይኑ ንረኽቦ። ብዓንዲ ርእሱ እውን ቢንያም ግርማይ ኣብ ዙር ፈረንሳ ክወዳደር መደብ ሒዙ ምህላዉ ኣብዛ ውድድር ብቕዓቱ ክመዝን ክኽእል እዩ። ንሱ ብርግጽ ህርፋን ኣለኒ፣ ቆልዓ እንከለኹ ሓደ መዓልቲ ኣብ ዙር ክጋልብ እየ ሕልሚ ነይሩኒ ክብል ድማ ዝሓለፈ ሰሙን ምስ ሓንቲ መጽሔት ኣብ ዝገበሮ ሕልሙ ጋህዲ ገይሩ እዩ። ሕልሙ ክሰምረሉ ከኣ ትጽቢት ንገብረሉ። ብዘይካዞም ልዕል ኢሎም ተጠቕሱ ተቓደምቲ ዊልደር ከልደርማን፣ ኔልሰን ፓውለስ፣ ሰርጆ ሁጌታ፣ ኣሌክሰስ ሉቴንስኮ፣ ስቴፋን ኩን፣ ቲም ሜለር፣ ኣርኖልድ ዴማር፣ ቤን ቱለንት፣ ካደን ግራፍሰን፣ ጆርጅ ሜስ፣ ኩዋን ኣይሶን ካልኦትን ተጠቀስቲ ተቓደምቲ ምዃኖም ይጽብጸብ። መበል 86 ግዜኣ እትካየድ ዘላ ዙር ስዊስ ዝሓለፈ ዓመት ብዓወት ብሪጣንያዊ ቶማስ ግራየንስ እያ ተዛዚማ ነይራ። እዚ ኣብ ጂሮ ኢጣልያ 2023 ካብ ኣፋፌት ዓወት ብፕሪሞስ ሮግሊች ዝተኣለየ ብሪጣንያዊ ተቓዳማይ ግና ኣብዛ ናይ ሎሚ ዓመት ውድድር ብዘይምህላዉ ክብሩ ንምዕቃብ ዝመጽእ ተቓዳማይ የለን። እዛ ውድድር ኣብታ ቀዳመይቲ መድረኽ ብናይ ውልቂ ናይ ግዜ ውድድር ማለት ክሮኖሜተር መጋረጃ እትኸፍት ኮይና፣ እዛ መድረኽ 12.6 ኪሎ ሜተር ክትሽፍን እያ። እዛ ቻነል ከኣ ንኹሎም ኣብዛ ዕለት ዝወዳደሩ ኤርትራውያን ኣትሌታት ሰናይ ዕድልን ምስ ዓቢ ዓወትን ትምነየሎም። ሰናይ ወሰናይ ንኹልና።